ኤሪ ክላሲክ፣ ኤሪ ክላሲክ። ኣእዳው ኩሉ ኣፍሪቃዊ ኣብ ሓደ መኣዲ ይረኣየኒ። ጥሕሎ ብስንጫር ክብላዕ ይረኣየኒ። ኣታ ክንደይ ክትጭክን እያ? ኣታ ክንደይ ክትደብር? ሰለስቴና እኮ ኣብ ሓንቲ መኣዲ ሓቢርና ክንበልዕ ዘይከኣልናስ፣ ኣፍሪቃ ሙሉእ ኣብ ሓንቲ መኣዲ፣ እሞ ኸኣ ብስንጫር ክንናቆር ድዩ በለብካ? ኣነ፣ የማነ፣ ኣብርሃም፣ ኩሉ እኳ እዩ ቴማና። ወይ። ማለት ካብ ፍቕሪ፣ እምነት፣ ተስፋ፣ ካልእ ፍልጠት የለን። ጓል ኬንያ፣ ጓል ፕሪቶርያ ኢልካ ሓዋዊስካ ዘለኻ ሰብሲ ከመይ ገይሩ እዩ ናትካ ደርፊ ክሰምዕ? ኣርታ እዛ ደርፊ ልክዕ ኣብታ ውዕል ፕሪቶርያ ክሬተር ደርፋ ነርካ እዚኣ እታ ውዕል ኩሉ ተመዛቢሉ ዘሎ ህዝቢ በቦትኡ ተመሊሱ። ስቕ በል ደኣ ስቕ በል። እዛ ኩላ ምስጢር ናይ ኣርቲስት፣ ናይ ተዋሰእቲ፣ ናይ ደረፍቲ ከምዚኣ ዳገበረት እያ። ድመሽመሸ ፓፓዮ ገይራ እያ ገጻ ልምስምስ እያ። ብምስጢር ፈሊጥና ኢና። ኮንሰንትሬት እያ ጽሪያ። ኦ፣ ሓቅኻ እንዲኻ ደኣ እሞ ደፋር ክትከውን። እቲ መንደፈራ ዝብል ቃል ዲኺ ምስ ድፍረት ኣተሓሒዝክዮ? ጸልማት ናብራይ ንዓይ ሃንቀው ክብል ክጽበ። ምስ በዓል ቆርጫጭ ኔርካስ፣ ምስ በዓል ኣበሃህላኻሲ፣ እዚኦም ደረፍትናሲ ናቶም ሕብሪ ሓሳባት የብሎምን። ኣለዎ እዮም ዲኻ ትብል ዘለኻ ሕጂ? ንዓ ግዳ ምስ ቆርጫጭን ምስ ሽላንን ከይተካስመኒ። ኣብ ሽዱሽተ መዓልቲ ሽዱሽተ ደርፊ፣ 60 ደርፍታት ዘውፅኡ እንድሕር ኮይኖም፣ ሽዱሽተ መዓልቲ ማዕረ ክንደይ ነዊሕ ምዃኑ ዝወጠካ? ስምዑኒ ዶ፣ ኣብዚ ገዛ ጫት ገለ ትወስዱ ዲኹም? እንታይ ደኣ ጎጃም ገለ ትብሉ ኣለኹም? ኣነ እኮ ብፍላይ ንዓኻ ይጥርጥረካ እየ ክትፈልጥ። ኣነ መምህር ናይ ህዝቢ እንዳበልኩስ፣ ኣነ ከምታት ክወስድ? ከይደግመ። ጓልሲ ካብ ድንጋጸ መሓዛኣ ጽፍዒት ኣፍቃሪኣ እያ ትፈቱ እብለካ። እዉ ዝሓሳብ ክጽብቕ። እዉ ብሎ። ወይነ፣ ክጽሕፋ እያ ከይትብለኒ። በጃኻ ኢለካ። ሽዑ እታ ደርፊ ኮሮና ሃይዋ ተወሺባ ጥራይ። ዋው፣ ከምዚኦም ዓይነት ሰባት እንድዮም ደኣ ዘድልዩኒ። ጸሓይ ባርካ እኮ ብጣዕሚ ጥዑም እዩ። ነዞም ኣብዚ ገጽኩም ገለ ስፔዛታት ዘለኩም ግን ድስትኹም ከሕርረልኩም ይኽእል እዩ። ኣነ ናይ ጥበብ ኣምላኸይ ሒዘን ንዓኻ ሒዘን ከም እሳተ ጎመራ ክትኮስ ከም ዝኽእል እየ ዝፈልጥ። ኣታ ዋላ ከም ክብሪት ንደቂቅ ክትቃጸል እንተርእየካ ክንደይ ጽቡቕ ነይሩ። ንዓይ ኣይትፈልጥንን? ንዓይስ ኣይትፈልጥንን? ንዓይ ኣይትፈልጥንን? ህዝቢ ከማን ዘይፈልጠካ እንታይ ግበር ትብሎ ኣለኻ እዚ ህዝቢ? ኣቱም ሰባት፣ ህዝበይ ጋሻ ኣይኮነን ሕጂ ክላለየኒ። ህዝበይ ካብ ቀደም እዩ ዝፈልጠኒ። እቲ ጸገም፣ ኣነ ንህዝበይ ብሓሳባት ስለ ዝቕድሞ፣ ንዓይ ክረዳድኣኒ ይኽእል። ኣይተረዳእኻንን። ዳድ ንኽንደይ ንኣሽቱ ድምጻውያን ከተባብዕ ተበግሶ ወሲዱ እዩ። ግን ሓደ ካብቶም ኩሎም ዘተባብዖም ሓደ ክተብዕ ኣይረኣየን። ንኣብነት ኣብ ኣንጋዳ ኣብ ህርመት ትግርኛ ክስ ከም ትሰጥም ዝገበርኩ ኣነ እየ። ነዚ ክርድኣለይ ዝኽእል ሰብ ክስእን ኣነ ንእዚ እንታይ ክገብር ደሊኹ? ግን ባርኣብ ክሓተካ፣ ስታይልካ፣ ካባኻ፣ ቆቢዕካ ገለስ ኣብ ገለ ገለ ናይ ባርያን ናይ ኣብርሃምን ምስሊ ኣለካ። እዛ ሓፍትኺ ተሓጎስ እያ። ባርኣብ፣ እዛ ቆቢዕ ትሪኣ ኣለኺ ዶ? ባርኣብ፣ እዚኣ ናይ ክልቴና፣ ናይ ሰለስቴና ቲም ወርክ። ኣንታ ዘይመሃር። እዛ ባርኣብ መጸውዒ ድያ? ኣና ናይ ገለ ባር ኣድቨርታይዝ ኮይኑ፣ ኣብ ትበሃል ባር ወጺኣ ድያ? ገለ ኢለ ክሓስብ ጸኒሐ። ቁሩብ! ዋ፣ እዚ ክንዲ ገለ ፕሮግራም ገዲፍክስ ዓራት ተራእየኪ? እንታይ መስለኩም? ጀስቲን ቤበር ቀዳመይቲ ኣልቡሙ ክትሕተም ከላ ዳዲ ኣብ ቬጋስ ነይሩ። ኣነ ዝገርመኒ ነገር ኣብ ጥበብ ሰብ ድዩ ዘይኮነለይ፣ ዕድል ድዩ ዘይኮነለይ ኣይርደንን እዩ በቃ።